ሰላም ኣብ መላእ ዓለም ትርከቡ ተኸታተልቲ ኤርትራዊ ናይ ዩቲዩብ ቻነላት። ዕላልና ምስ ኣቶ ሲራክ ክፍለ ቀጻሊ እዩ ዘሎ። እቲ ዝቐደመ ክፋላት ጽቡቕ ሓበሬታ ረኺብኩምሉ፣ ዘሕስበኩም፣ ዘዘራርበኩም ሓበሬታ ረኺብኩምሉን ምሳና እናተጓዓዝኩም ትኸዱ ክትህልዉ ተስፋ ይገብር። እዚ ኣሚር ግራፊክስ ስቱድዮ እዩ። ኣብ መእተዊ ከም ዝበልክዎ ኣሚር ግራፊክስ ኣብ ናይ ኤርትራ ፊልምታት ዓቢ ኣበርክቶ ካብ ዝነበሮም ዓበይቲ ትካላትና እዩ። ሕጂ ድማ ተመሊሱ ብኻልእ መልክዕ ኣብ ዩቲዩብ መጺኡና ኣሎ። በዚ ኣጋጣሚ ነዚ ቻነል ኩልና ከነተባብዖ፣ ሰብስክራይብ፣ ላይክ፣ ሼር ብምግባር ደገፍና፣ ክብርና ክንገልጸሉ ኣነ ክዕድመኩም እደሊ። ካብዚ ቀጺልና ምስ ሲራክ ዘለና ዕላል ክንምልኦ ኢና። ሲራክ ሓወይ፣ እንቋዕ ደጊምና ተራኸብና። ናይ ዕረፍቲ ግዜና ከመይ ነይሩ? ብጣዕሚ ጽቡቕ። ማይ ከስተየካ ኢለ ምስ ኣውጸኹኻ ጽቡቕ ኣምሲሕካኒ። Thank you. ያ፣ ናብ ዕላልና ንኽንምለስ፣ ኣብ መጀመርያ ክፋል ናይዚ መጽሓፍ፣ ማሕበራዊ ኣምራትን ሓሳባትን ኣብ ዝብል፣ ብዛዕባ ስርዓት፣ ሕብረተሰብ፣ መንግስቲ፣ ኣብ ፍሉይ ከባቢ ዝማዕበለ ሓሳብ ኢልካ ጠቐስካዮ ኣሎ። ስፔሻሊ ምዕራባዊ ሓሳብ። ስለምንታይ እዩ እሱ ኣብዚ መጽሓፍ ክትብለሉ ተደልዩ? እወ፣ እንታይ መስለኪ፣ ንሕና እዞም ወለዶ ገድሊ ክንዓቢ ከለና፣ ዝተፈላለየ ጽሑፋት መብዛሕትኡ ግዜ ኣብ ምዕራብ ዝማዕበለ ጽሑፋት እንዳንበብና ኢና ዓቢና። ሕጂ እቲ ናይ ምዕራብ ጽሑፋት ኣብ መመድረኹ ኣብዚ ዝሓለፈ 250 ዓመታት ምስቲ መድረኹ ምስቲ ናታቶም ዝኸይድ ገይሮም እዮም ዝጽሕፍዎ ነይሮም። ንኣብነት እዚ መንግስቲ፣ ስቴት ቢልዲንግ፣ ሃገራውነት ምህናጽ ገለ ዝበሃል ኣብ እሳቶም ኣብ ዝጀመረሉ ግዜ፣ ንኣብነት እቲ መንግስቲ ዝበሃል መሰረታዊ ኣገልግሎታት እዩ ዝህብ ነይሩ። እተን ዝቖማ ሃገራት ብዝተፈላለዩ ፕሪንሰታት ወይ ከዓ ሽሞኛታት፣ ኣብ ትሕቲ ዝተፈላለዩ ሽሞኛታት ስለ ዝነበራ፣ እታ ሃገር ክትቆም ከላ እቲ ናይ መጀመርያ ዕማም ናይቲ ሃገር ናይት ዎችማን ዝብሎ ወይ ከዓ ሓለዋ ለይቲ ዝዓይነቱ እዩ ነይሩ። እቲ ሓለዋ ለይቲ ከዓ ክልተ ዕማም እዩ ነይርዎ። ሓደ ናይ ድሕነት ናይ ሰባት ምርግጋጽ፣ ካልኣይ ናይ ንብረት ምርግጋጽ። ንዕኡ ንምግባር ከዓ ናይ ምቕጻዕን ምእሳርን ስልጣን ዘለዎ መንግስቲ ጥራይ ከም ዝኸውን ምግባር እዩ ነይሩ። ሕጂ ብኸምዚ እዩ እቲ መንግስቲ ተሃኒጹ። ኣብቲ እዋን እቲ ትምህርቲ፣ ሕክምና፣ ካልእ ማሕበራዊ ኣገልግሎታት፣ ትሕተ ቅርጺ ከይተረፈ ጽርግያታት ዝስራሕ መብዛሕትኡ ግዜ ብቤተ ክርስቲያን ወይ ብኻልእ መልክዕ ይስራሕ ነይሩ እምበር ናይ መንግስቲ ሓላፍነት ኣይነበረን። መንግስቲ በብቑሩብ እንዳዓበየ ክኸይድ ከሎ ከምኡታት ጀሚሩ። ሕጂ ብዘለናዮ እዋናት ብዛዕባ ናይ መንግስቲ ምህናጽ ክዛረቡ ከለዉ፣ መንግስቲ ኣሎ ዶ የለን ዝብል ሕቶታት ኣቕርቡ እዮም። ኣብ ዝሓለፈ ኮንፈረንስ ነበረ እውን ከም ሕቶ እለዓል ነይሩ እዩ። ኣብ ኣፍሪቃ ተወሲድና 54 ሃገራት ኣለዋ፣ 54 መንግስታት ኣለዋ። ንፉዕ ክኸውን ይኽእል እዩ እቲ መንግስቲ፣ ሓያል ክኸውን እዩ፣ ድኹም ክኸውን ይኽእል እዩ። እቲ መንግስቲ ግን ኣሎ። ሕጂ ሓደ ኣብዚ እዋን እንታይ እዮም ዝብሉኻ፣ መንግስቲ ዝበሃል ሲ እንኮላይ ሬፕሬዘንቴሽን ዘለዎ ክኸውን ኣለዎ ዝዓይነቱ ኣስምዑ እዮም። ከምኡ ዝበሃል ኣይነበረን ኣብ ምዕራብ፣ እሱ ከዓ ናይ ግድን ኣይኮነን። መንግስቲ እተን ቀንዲ ሓላፍነቱ እዘን ኣቐድም ኣቢልና ዝበልናየን እቲ ሓለዋ ለይቲ ኮይኑ፣ ኣብዚ እዋን እዚ እሞ ከዓ እቲ ማሕበራዊ ኣገልግሎታት እውን ማልእ ኣሎ። ኣብቲ ሃገራውነት ዝበሃል እቲ ኔሽን ቢልዲንግ ዝበሃል ዝበዝሕ ክፋሉ ምስ ሰብ ዝተሓሓዝ እዩ። እቲ ሰብ ኣብታ ሃገር ክፋል ናይቲ ሃገር ከም ዝኸውን ምግባር ማለት እዩ። ኣይ ቲንክ ናብ ኢጣልያ ኣብ ዝቖመትሉ ግዜ ጋሪባልዲ እዩ ነይሩ መስለኒ እንተደይተጋግየ ሽም። ሕጂ ጢልያን ሰሪሕና ኣለና፣ ሃገር ማለት እዩ። ሕጂ ጢልያን ሰብ ክንሰርሕ ንጅምር ኣለና ኢሉ ነይሩ። ሕጂ ኩሉ ግዜ እቲ ሃገር ትሃንጽ፣ ድሓር እቲ ሃገር ምስ ገበርካ ብድሕሪኡ ኻ ናብ ሰብ ምህናጽ ትሰጋገር። ሕጂ እዚ ክንርድኦ ኣለና። ምኽንያቱ ሓደ ሓደ ግዜ ሰባት ነዚ መሰረታዊ ነገር ሰኣን ምርዳእ ኣብ ግጉይ ገምጋማት ወፂኦም። ካልእ ንኣብነት እዚ ቀዳማይ ዓለም፣ ካልእ ዓለም፣ ሳልሳይ ዓለም እንዳተባሃልካ ዝግለጽ እንታይ ማለት እዩ እሱ? ኣሜሪካ ቀዳማይ ዓለም፣ ኤርትራ ሳልሳይ ዓለም እንታይ ማለት እዩ? ወይ ኣፍሪቃ እውን እታ ሳልሳይ ዓለም እንታይ ማለት እዩ? ኣብ ኣሜሪካ ሲ ቀዳማይ ዓለም ኮይና ኣብ ኣሜሪካ ብምሉእ እቲ ህዝቢ ኣሜሪካ ኣብ ቀዳማይ ዓለም ኣሎ? ሓቂ ኣይኮነን። ምክንያቱ እቲ GDP ፐር ካፒታ ርኢኻ እዛ ሃገር እዚኣ ኣብ ከምዚ ቀዳማይ ዓለም ኣላ ምባል ጉጉይ እዩ። ምክንያቱ እቲ GDP ፐር ካፒታ ዝበሃል 1 ካብ 100 ናይቲ ሕብረተሰብ እዮም እቲ ሃብቲ ዝውንንዎ። ስለዚ እዞም 1 ካብ 100 ዝውንንዎ ገንዘብ ኣብ ግምት እቲኻ እዚ ቀዳማይ ዓለም፣ እዚ ካልኣይ ዓለም እዩ ምባል ልክዕ ኣይኮነን። ካብኡ ናብ ዋላ ኣብ ኤርትራ እውን ሲ ኩሉ ሰብ ተመሳሳሊ ወይ ተመጣጣኒ ናብራ ኣለዎ ድዩ ክትብል ትኽእል ዲኻ? ኣይከኣልን እዩ። ስለዚ እዚኢታት ብግቡእ ክንርድኦ ክንክእል ኣለና ንምባል እቲ ኣብ ምዕራብ ዝማዕበለ ሓሳባት ምስቲ ኩነታት ናይ ከባቢናን ሃገርናን ኣተሓሒዝና ክንዛረብ ኣለና ዝብል። ኦኬ። ሕጂ ዋላ ካብዚ ክትብሎ ዝፀናሕካ ብዙሕ እዋን ሓንሳ ሓንሳብ ንዓይ እውን ግር ድብለኒ ማለት እዩ። ከም ክትሰምዖ ከለኻስ ግር ድብለካ ነገር ዋላ ብዘይ ክንድኡ ምፍላጥ ገለ እውን ዘየገድሶ ኮይኑ ድስማዓኒ። ሕብረተሰብ ምስ ሕብረተሰብ፣ ሃገር ምስ ሃገር ከተወዳድረሎም ትኽእል ባእታታት ማዕረ ክንደዮም ኣወዳደርቲ ወይ ማዕረ ክንደዮም ወሰንቲ፣ ከምዚ ቀዳማይ፣ ካልኣይ፣ ሳልሳይ ኢልካ ከምዚ ተርታ ንኽትህቦም ነገራት ሲ ማዕረ ክንደይ ዋጋ ዘለዎም ብሓፈሽኡ? እወ። ሕጂ እቲ GDP ዝበሃል ምፍላጡ ኣገዳሲ እዩ። እቲ GDP ፐር ካፒታ ዝበሃል ምፍላጡ ኣገዳሲ እዩ። ሽዑ ብኡ እውን ሃገራት ከተወዳድር ትኽእል ኢኻ። ግን ኣብኡ ክትኣቱ ክትጅምር ከለኻ እቲ ኣብ ምቅሊት ናይቲ GDP ዝበሃል ወይ ፐር ካፒታ ዝበሃል ምፍላጡ ኣገዳሲ እዩ። ንኣብነት ኣብ ኤርትራ ሕጂ GDP ፐር ካፒታ ክንብል ከለና 3,000 ዶላር ድን ኣብ ዓመት፣ 4,000፣ 5,000 ዶላር ኣብ ዓመት እንድሕር ኢልና፣ እቲ 5,000 ተመጣጣኒ ምቅሊት እዩ ዘሎ ኣብ ኤርትራ ክንብል ንኽእል ኢና። ኦኬ። ምክንያቱ ዝተጋነነ ሃብቲ ዘለዎም 1 ካብ 100 ኣብ ኤርትራ የለዎም። እቲ ዝበዝሕ ሃብቲ ኣብ ዳርጋ ብማዕረ እዩ ዘሎ። ኣብ ህንዲ ኺዲ፣ ኣብ ኣሜሪካ ኺዲ፣ ኣብ ኣሜሪካ በዓል እዚ ናይ ቴስላ ዋና፣ እዋ። 250 ቢልዮን ዶላር ሃብቲ ዘለዎ ሰብ ምስ ሓደ 5,000 ኣብ ዓመት ኣታዊ ዘለዎ ኣሜሪካዊ ዘዛምድ የብሎምን። ሕጂ እቲ GDP ፐር ካፒታ ክብሎ ከለዎ ኣሜሪካ ሕጂ 40,000 ዶላር ፐር ካፒታ ኣታዊ ኣለዋ ይበሃል። እቲ ዝበዝሕ ናይ ኣሜሪካ ህዝቢ ግን 40,000 ኣይፈልጦን እዩ። ተረዲእኒ? እዋ። ኣባና ግን ድሕሪ 3,000 ኢልካ ዋላ በዚ ናይ ሃገራዊ ኣገልግሎት ኬድኪ እቲ ዓመታዊት ኣታዊት ሲ እሳ እያ። ስለዚ እሱ ኣብ ግምት ክኣቱ ክኽእል ኣለዎ ንማለት እዩ። ኣብ ኢትዮጵያ ዋላ በዓል ሱዳን ኬድኪ ምናልባሽ ከምቲ ናይ በዓል ኣሜሪካ ይኹን ናይ ህንዲ ይኹን ሰፊሕ ፍልልይ የለን ክኸውን ይኽእል እዩ። ግን ብተዛማዲ ዓቢ ፍልልያት ኣሎ። ስለዚ እዚታት ኣብ ግምት እቲኻ ክትዛረብ ኣለካ ንምባል እዩ። ሕጂ ንእሽተይ ከተብርሃለይ ኢለ፣ ቁጠባ ጥራይ ድዩ ንሓደ ሃገር ወይ ንሃገራት ከም ማለት ሲ ብድበለፀ ገለ ኢልካ ኣብ ውድድር ተእትወሉ ካብቲ ብዙሕ ባእታታት ናይ ሓደ ሃገር ሲ ቁጠባ ጥራይ ድዩ መምዘኒ ዝኸውን? ኖ፣ ኖ፣ ኣይኮነን። ቁጠባ ሓደ መሰረት ናይ ኩሉ ነገራት ክኸውን ይኽእል እዩ። ንሓደ ሃገር እቲ ዝያዳ ኣገዳሲ ኣብ ዘለናዮ እዋናት እቲ ማሕበራዊ ኣገልግሎት እዩ። እቲ ማሕበራዊ ኣገልግሎት ክንብል ከለና እዚ ቀረብ ማይ፣ እኽሊ፣ ምግቢ ማለት እዩ፣ ተመጣጠነ ምግቢ፣ መፅለሊ፣ ትምህርቲ፣ ሕክምና፣ እዚኣቶም እዮም ነቲ መሰረታዊ ኣገደስቲ ንሓደ ሕብረተሰብ ወይ ንሓደ ሃገር። እሱታት ምስ ኣረጋገፅካ እቲ ትርጉም ናይቲ ቁጠባ፣ ናይ ቁጠባ ትርጉም ዝህልዎ፣ እንተ ደኣ ዓሰርተታት ቢልዮናት ኣታዊ ኣለዋ ሓንቲ ሃገር፣ እዚ መሰረታዊ ነገር ኣገልግሎት ንህዝባ ክትገብር ዘይትኽእል እንድሕር ኮይና፣ ነቲ ህዝቢ ሲ ብዙሕ ፍልልይ ኣይገብረሉን እዩ። ከምኡ ከዓ ብዙሕ ኣሎ ኣብ ዓለምና ብዙሕ ዝረኣዩ። ስለዚ እቲ ቁጠባ ነቲ ክትገብሮ ትደሊ ሓጋዚ እዩ። ምክንያቱ ብዘይቲ ገንዘብ፣ ብዘይቲ ኣብ እታዊታት ትምህርቲ ክትብል ኣይትኽእልንኻ፣ ሕክምና ክትገብር ኣይትኽእልንኻ፣ እቲ ካልእ ቀረባት እውን ከተቕርብ ኣይትኽእልንኻ። ግን እቲ ወሳኒ ኣገዳሲ ግን እቲ ትረኽቦ ቁጠባ ብኸመይናይ መዓላ ኣበየናይ መዓላ ተውዕሎ ኣለኻ፣ ንመን ተውዕሎ ኣለኻ እዩ። ወሳኒ። ካብ ኣልዓልናዮ ብጌርና ንእሾ እሊ ክንብሎ ንድደሊ ነጥቢ ከዓ፣ ንኣብነት ኣፍሪቃውያን ሃገራት ከምዚ ብድኽነት እልልያ፣ ዝሓሸ ጸጋታት ከዓ ኣብ ኣፍሪቃ ከም ዘሎ ከዓ ኩልና ንፈልጥ ኢና። ሕጂ ብዙሕ ግዜ ምስ መግዛእቲ ብዝተሓሓዝ ምክንያታት ከምኡ ከም ዝኸውን ዝዝረብ እዩ። ግን ኣፍሪቃውያን ነዚ ንኽንስዕሮ እንታይ ንገብር? ማሲ ናትና ሓይሊ ድዩ ድኻም፣ ኣበይ ንህሉ? እዋ፣ እቲ ሕጂ እቲ ዘሕዝነኪ፣ እተን ባህርያዊ ጸጋ ዘለዎን፣ ዓብዪ ባህርያዊ ጸጋ ዘለዎን ሃገራት፣ እተን ቀንዲ ዝተኸያ ሃገራት እሳተን እየን፣ ወይ ከዓ መነባብሮ ህዝበን ዝኸፍአ እሳተን እየን። ምክንያቱ እቲ ጸጋታት ናይቲ ሃገር ኣብ ክንዲ ብግቡእ ኣብ ወፍሪ ውዒሉ፣ ብግቡእ ቀረጻ ተኣኪቡሉ፣ ብግቡእ መንግስቲ ኣገልግሎት ድህብ፣ ብሸፈጥን ብዝተፈላለየ ምክንያትን እቲ ዝበዝሕ ኣታዊታት ንደገ ኸይድ። ነዳዲ ኣብ በዓል ኡጋንዳ ኣሎ፣ ኣብ ኬንያ ኣሎ፣ ኣብ ኣንጎላ ኣሎ። ኣንጎላ ኣብ ባዕለይ ከይደ ኣለኹም ርእዮ፣ ኣብ ውሱን ቦታታት ዘይኮይኑ እቲ ዝሰፍሕ ክፋል ናይቲ ሃገር ተሳታፊ ወይ ከዓ ተኻፋሊ ናይቲ ሃብቲ ይኮነን። ናይጄርያ ምስዚ ኩሉ ሃብቶም፣ መሬቶም ሃብታም፣ ነዳዲ ሃብታም፣ ሪፋይንድ ዝኾነ ፍርያታት ናይ ነዳዲ ካብ ደገ እዝዙ። ሕጂ እዚ መርኣያ ናይቲ መንግስቲ ድኻም እዩ። ስለዚ መንግስታት ዓቢ ተራ ኣለዎን ነቲ ኣታዊ ናይ ሃገር ኣብ ግቡእ መዓላ ከውዕላ። ኣብዛ ምዕራፍ እዚኣ ብዛዕባ ድኻም ኣፍሪቃውያን ጸሓፍቲ ተዛሪብካ ኣለኻ። እወ። ብዛዕባኡ ንእሽተይ መብርሂ ትበኒ? እወ፣ እቲ ድኻም ዝብሎ ናይ ኣፍሪቃውያን ጸሓፍቲ እንታይ መስለኪ? ከም ዝበልኩ ኣድም ኣቢለ፣ ንሕና ኩላትና በቲ ናይ ምዕራብ ኣተሓሳስባታት ኢና ተማሂርና። ዋላ እዚ ማሕበርነት፣ ዴስነት፣ ርእሰ ማልነት ገለ ዝበሃል ኩሉ ናይ ምዕራብ ኣተሓሳስባ ኣብ ምዕራብ ዝማዕበለ እዩ። ዋላ እዚ ብሄር ዝበሃል ቃላት ናይ ምዕራብ ኣተሓሳስባ እዩ። ኣብ ምዕራብ ዝማዕበለ እዩ። ንሳቶም ሃገራት ክምስርቱ ከለዉ ብሄራዊ ሃገር መስሪትና እብሉ ነይሮም። ነቲ ብሄራዊ ሃገር ሽዕኡ፣ ንኣብነት እንግሊዝ ወይ ፈረንሳ ክትብል ከለኺ፣ እቶም ዘይፈረንሳውያን ከም ዝወፁ እዩ ተገይሩ። ሽዑ እቲ ፈረንሳዊ ዝበሃል ሃገር ቆይሙ። ኣባና ኣብ ኣፍሪቃ ዋላ ኣብ ኤርትራ እውን ኣብ 60ታት፣ ምናልባሽ ኣብ መጀመርያ 70ታት እዚ ብሄር ዝበሃል ዘረባ እውን ኣተኣታቲና። ሕጂ እቲ ብሄር ከነተኣታቱ ከለና፣ ልክዕ ከምቲ እቲ ምዕራባውያን ዝብልዎ ነበሩ፣ ሓደ ቋንቋ ዝዛረብ፣ ሓደ ሃይማኖት፣ ኣብ ሓደ ከባቢ ሓደ ኣተሓሳስባት ዘለዎ ኢሉ እዩ ተጀሚሩ። ኣባና ቀልጢፉ ተቐይሩ ብድሕሪኡ እቲ ብሄር ዝበሃል ዝያዳ ሕጂ ብኤትኒክ ኢና ንገልጾ። ምክንያቱ እቲ ብሄር ዝበሃል ኣብ ኤርትራ እንተ ደኣ ኣልዩ ኮይኑ እቲ ኤርትራዊ ብሄር ኢኻ ክትብል ትኽእል። ምክንያቱ ብሄር ክብሉ ከለዉ ንሳቶም ሕጂ ነቲ ብሄር ዝበሃል ቀንዲ ዝገልጾ እቲ ስነ ኣእምራዊ ኣተሓሳስባታት እዮም ዝብሉ። ንሕና ስነ ጽሑፍና ይኹን ካልእ ኩሉ፣ እቲ ሄሮታት ንብሎም ወይ ከዓ ጀጋኑና ንብሎም ገለ ብኤርትራዊ መልክዕ ኢና ንፈልጦም። ስለዚ እቲ ከምኡ ዓይነት ዝነበረ ኣተሓሳስባታት ክንገድፎ ክንክእል ኣለና። ዋላ እዚ ናይ ቀዳማይ ዓለም፣ ካልኣይ ዓለም፣ ሳልሳይ ዓለም ኢለ ዝበልኮ፣ ኣብ ምዕራብ ዝማዕበለ ንሕና እውን፣ እቲ ምሁር ኣካል እውን መመሊሱ ዝደጋግሞ እዩ። ስለዚ ካብኡታት ክንወፅእ ክንክእል ኣለና። ከምኡ ዝበሃል ነገር የለን። ንሕና ቀደም፣ ዝከረኒ ሸቃላይ፣ ንኡስ ብርጅዋ፣ ብርጅዋ እንዳበልና ንዛረብ ነርና። ኣብ ኤርትራ ክንደይ ሸቃላይ እዮም ነይሮም ሽዑ? ንኡስ ብርጅዋ ክንደይ እዩ ነይሩ ኣብቲ ግዜ እቲ? ዋላ ሕጂ እውን። ተረዳእኒ? ሕጂ እቲ ምስቲ ኩነታት ናይ ሃገርና ዝኸይድ፣ ምስቲ መነባብሮ ኣብ ሃገርና ዘሎ ኣተሓሳስባታት ነማዕብል ንማለት እዩ። ኦኬ። ብዛዕባ ጽልዋ መራኸቢ ብዙሃን ትዛረብ ኢኻ። እወ። ምስ ኣፍሪቃ ከዓ ከምዚ ፍሉይ ኦብሴሽን እንታይ ኢና ንብሎ ትግርኛ ስባለ ኣለወን። እቲ ዝኸፍአ ሳይድ ናይ ምንጋር ናይ ገለ ብዓለም ደረጃ ክኸውን ይኽእል። እወ። ዋላ እተን ኣፍሪቃውያን ሜድያታት እውን ንባዕለን ከምዚ እወ። ቻለንጅ ዝገብራ ዝብድሃ ዓይነት ኣይኮናን። እዚታት ከመይ እዩ ተረው? እወ። ሕጂ መራኸቢ ብዙሃን ክልተ ሰለስተ ዓበይቲ ኩባንያታት ኣለዋ። በዓል ሬውተር ትብልየን፣ በዓል BBC ገለመልታት ትብልየን፣ እሳተን እየን ነዚ በዓል CNN ትብልየን እቲ ክዝረብ ዝደሊ እሰን እየን ዝቓንዮ። ሕጂ ኣብ ብዙሕ ሃገራት ኣፍሪቃ CNN፣ BBC እሱ እቲ ቀንዲ ምንጪ ናይ ሓበሬታ ንህዝቢ። ኣብ ዝሓለፈ ሒደት ኣዋርሕ ኣብ ቃዛ ዝነበረ ኩናት ርኢና። ብዛዕባኡ ንሰምዖ ነገር እንድሕር ዝተቢልካሉ ዘደንፁ እዩ። እስራኤል 500 ሰባት ቀቲላ፣ 500 ቴሮሪስት ቀቲሎም ይበሃል። እሳቶም እንድሕሪ ሓሙሽተ ሰባት ቀቲሎም ናይዞም ሓሙሽተ ህፃናት ኣዴታት ገለ እንዳተባሃልካ እደጋገም። ሕጂ እዚ እንተተፈለጠካ ድዩ ከይተፈለጠካ እቲ መራኸቢ ብዙሃን ናይ ኣፍሪቃ ብፍላይ እዞም ዩቱብ ገለመልታት ዝጥቀሙ ንዑ እዮም ደጋግምዎ። እዚ ኣዝዩ ሓደገኛ እዩ። ምክንያቱ በቲ ናታቶም ዝሃንፅዎ ፅዋ ወይ ናሬቲቭ ብኡ ጥራይ ከም ትኸይድ እዮም ዝገብሩ። ኣብ ዩክሬን ኩናት ይካየድ ኣሎ። ኣብ ዩክሬን ዝካየድ ዘሎ ኩናት ኣብ መንጎ ኔቶን ራሽያን እዩ። ቅድም እዚ ቀዳማይ ውግእ ዓለም ካልኣይ ውግእ ዓለም ዝብልዎ እኮ ነንሕዶም እዮም ዝዋግኡ ነይሮም። ኣብ ዩክሬን ሕጂ ሳልሳይ ውግእ ዓለም ይካየድ ኣሎ። ሳልሳይ ውግእ ዓለም ኣብ መንጎ ኔቶን ኣብ መንጎ ራሽያን ተሓባበርታን እዚ ዓይነት እዩ። ሕጂ እሳቶም ንዕኡ ከምኡ ገይሮም ኣይገልፅዎን እዮም። ከምዚ ዩክሬን ነዛ ዓባይ ሃገር ራሽያ ትገጥማ ዘላ ኣምሲሎም እዮም ዝገልፁ። መነባብሮ ናይ ኤውሮጳ ኣሜሪካ ብሰንኪ ናይ ውግእ ናይ ዩክሬን ድዋዕዋዕ ኢሉ እዩ። ንኣሽቱ ነገራት ቀደም ብ500 ክሮና ወይ ናቕፋ ትገዝኦ ሎሚ ብ1000 ብዕፅፋ ትገዝኦ ዘለኻ። ምክንያቱ ውግእ ስለ ዘሎ እዩ። ግን ከምኡ ገይሮም ኣይገልፅዎን እዮም። እንታይ እዮም ዝብሉኻ? ዩክሬን ትዋጋእ ኣላ፣ ዩክሬን ጀጋኑ ንራሽያ እከላኸሉ ኣለዉ እዮም ዝብሉኻ። ስለዚ ንዑታት ንምባል እቲ ናይ ማስ ሜድያ ክንፈልጦ ክንክእል ኣለና። ሎሚ ከዓ ብፍላይ ከዓ ኣዝዩ ሓደገኛ እዚ ብዩቱብ ዝዝርጋሕ እዩ። ዝኾነ ይኹን ውልቀ ሰብ ኣብ ቦኡ ኮይኑ 50,000፣ 100,000 ሰዓብቲ ወይ ተኸታተልቲ ዘለውዎ ድላዩ ሓሶት ዝዛረብ ገለ ዝዛረብ እቲ 50,000፣ 100,000 ምስኪን ግዳይ ዝኸውን፣ ምክንያቱ ሓቂ እዩ ዝመስሎ። ስለዚ እዚታት ብንቕሓት ክረአ ከም ዘለዎ ንምባል እዩ። ሕጂ ኣብዚ ክንብሎ ዝፀናሕና መዳይ ብፍላይ ብሸነኽ ኣፍሪቃ ድሓና ፅቡቅ ኣቢልና ክንሪኦ ሓቅታትና ዲፈንድ ኣብ ምግባር ብዙሕ ሰሪሕና ኢና ኢለ ኣይሓስብን እየ ኣነ። ከም ኣህጉር ደረጃ ዋላ ብኤርትራ ብገለ ጥራይ ደይኮነሲ እቲ ንሕና ሓቅታት ንብሎ እቲ ናትና ንብሎ ዲፈንድ ኣብ ምግባር ብዙሕ ሰሪሕና ኢለ ኣይኣምንን እየ። ከምኡ ዶ ትሓስብ ንስኻ መጀመርያ እሞ? እወ፣ ምክንያቱ እንታይ መስለክ እቲ ኣቓልቦና ልቦናና ኩሉ በቲ ናይ ምዕራብ ስለ ዝተገዝአ እቲ ኣብ ጥቓኻ ዘሎ ከማን ክትሪኦ ይትኽእልና። ሕጂ ምናልባሽ ዋላ ኣብዚ ሃገር እውን እንድሕር ርኢኻዮ ቀደም ኮይኑ ተሪፉ እዚ ድምፂ ሓፋሽ፣ ሓዳስ ኤርትራ፣ ኤሪ ቲቪ እሳተን እየን ነይረን። ስለዚ እሳተን ከዓ ክህብዋኻ ዝኽእላ ሓበሬታ ውስን እዩ። ምስቲ ሕጂ ብዓለም ዝኸይድ ዘሎ ኣይከይድን እዩ። ኣብዚ ሕጂ እዋናት ግን ንርኢ ኣለና ብዙሕ ናይ ኤርትራዊ ከምዚ በዓል ኣሚር መሲሎም ዝጅምሩ ዘለዉ ሕጂ ካልኦት ብዙሓት ዝብገሱ ኣለዉ። እዚኦም ክነተባብዖም ክንክእል ኣለና። ምክንያቱ እቲ ሓቀኛ ዝኾነ ታሪክ፣ እቲ ሓቀኛ ዝኾነ ፅዋ ከም ዝፅወ ንምግባር ክሕግዙ ይኽእሉ እዮም። ስለዚ ሓቂ እቲ ድኻማት ፀኒሑ እዩ። ምክንያቱ እዘን ሒደት ዋላ ቲቪ ኤረ እንዶ ረእዮ ሎም ምሸት። ዝበዝሕ ክፋል ናይ ወፃኢ ዜና ዝመፅእ ወይ ካብ BBC ወይ ካብ CNN ወይ ኣልጀዚራ ካብዚኣተን ዝመፅእ። ምክንያቱ ካልእ ንስኻ ናትካ ጋዜጠኛታት ኣብ ሙሉእ ዓለም ክትዘርግሓ ኣይትኽእልን። ምስ ዓቕሚ ዝተሓዝ፣ ምስ ሪሶርስ ዝተሓዝ እዩ። ኦፍኮርስ እቶም ኣብ ዜና ዘለዉ ሰባት ብጥንቃቐ ከቕርብዎ ይኽእሉ እዮም። ግን እቲ ምንጪ ኩሉ ግዜ እሳተን እዘን ንብለን ዘለና ኢና። ኣብዚ ከተዕልሎ ዝፀናሕካ ወይ ክትነግረኒ ዝፀናሕካ ናይ መራኸቢ ብዙሃን ነገር፣ ሕጂ ንኣብነት ኢልና ኣለና እቲ ፕላትፎርምስ፣ እቲ መራኸቢ ናይ ሶሻል ሜድያ፣ ብዙሕ ዕድላት ፈጢሩ ኣሎ። ፅቡቕ ኣለዎ፣ ዘይፅቡቕ ሸነኻት እውን ይህልዎ ክኸውን እዩ። ሕጂ ካብ ዓለም ክትወፅእ ኣይከኣልን እዩ። እውን ኣብዚ ክፋላት ናይ መፅሓፍካ ኢልካ ኣለካ ቴክኖሎጂ ምህላው ሲ ኣገደ ከመይ ትገብሮ ገለ እዩ እቲ ዋና ነገር። ግን እቲ ዝበዝሐ ሓፋሽ ግን ነቲ ዝረኽቦ ሓበሬታ ብኸመይ እዩ ከመሓድሮ ዘሎ? ብፍላይ ሃገር ኣልዒልካ ዝዝረብ ዝበሃል ባህሊ ሕብረተሰብ፣ ምስ መፅሓፍካ ብዝያዳ ዝኸይድ ንሳቶም ስለ ዝኾነ እዩ። ከምሳት ኣልዒልካ ዝበሃል ሲ ማዕረ ክንደይ እዩ ፀፂኡ መምዩ ክፈላለዩ ዘገድሶ? ዋ፣ ኣሸጋሪ እዩ። ምክንያቱ እቲ ትረፍ፣ እቲ ሓፋሽ ዋላ ነቲ ደሓን ኣፍልጦ ኣለዎ ዝበሃል እውን፣ ገርመኪ እዩ። ሓደ ሓደ ግዜ ሰባት ኣብ ዝኾነ ኣብ ግደፍዮ እዚ ዓበይቲ ቻነላት ኣብ ዩቱብ ዝተባህለ ከም ሓቂ ዝወስድዎ ኣለዉ። ሕጂ እታ ሓንቲ መፍትሒት ክትከውን እትኽእል ኣማራፅታት ምብዛሕ እዩ። ከምኡ ዓይነት ኣማራፅታት ምብዛሕ ብፍላይ ከዓ ኣብ ውሽጢ ሃገር ኮይኑ፣ ኣብ ጭቡጥ ነገራት ዘሎ ተመርኪሱ ክበዝሕ ከሎ ሓጋዚ ክኸውን ይኽእል እዩ። ሕጂ እዚ ክንዛረብ ከለና እዚ ፍልልይ ናይ ሓሳብ ሽግር ኣይኮነን። ሰባት ዝተፈላለየ ሓሳባት፣ ዝተፈላለየ ኣስተያየት ከቕርቡ ፅቡቅ እዩ። ምክንያቱ ማዕበለካ እዩ። ግን እቲ ኣብ ሓቂ ዝተመርኮሰ ክኸውን ከሎ እምረፅ። ስለዚ ንከምኡታት ማለት እዩ። ዋላ እዚ ፅሑፍ ሕጂ ክፅሕፍ ከለኹ ሲ ዝተፈላለየ ርእይቶታት፣ ዝተፈላለየ ሓሳባት ይቐርብ እየ። መታን እቲ ኣንባቢ ባዕሉ መምዩ እዚ እቲ ዝሓሸ ኪደት ንምባል። ሓደ ሓደ ግዜ ሰባት ሕጂ እዚ ብዛዕባ ሊበራል ዲሞክራሲ ዝፅሕፎ ከምኡ ኣምን ማለት ኣይኮነን ነሰሰርሊ። ግን እሱ ክትገልፆ ክትክእል ኣለካ። እቲ ሊበራል ዲሞክራሲ እንታይ እዩ? እቲ ካልእ ዲሞክራሲ ኸ፣ ኢሊበራል ዲሞክራሲ፣ ገለ ዝበሃሉ ዝተፈላለዩ ኣርባዕተ ሓሙሽተ ዘሎ ብምሉእ ክትገልፆ ክትክእል ኣለካ። ሰብ ሽዕኡ ናቱ፣ እዚ እዩ ንዓይ ዝሰማዓኒ፣ እዚ እዩ ምስ መድረኽ ምስ ኩነታት ሃገርናን ዝኸይድ ኢሉ ንኽመሚ ክሕግዝ ማለት እዩ። ስለዚ እቲ ብዙሕነት ናይ ሓሳብ ፅቡቅ እዩ። እቲ መሰረታዊ ነገር ግን እቲ ብዙሕነት ናይ ሓሳብ ሰባት ብግቡእ ከም ዝርድእዎ ብስፍሕ ዝበለ መልክዑ ምግላፅ ኣገዳሲ እዩ። ኦኬ። እሞ ንኺድ ናብ ጉዳይ ዴሞክራሲ ኣብ ኤርትራ። ኦኬ። ኣብታ ምዕራፍ ሕቶ ሓቲትካ ኣለኻ ንመፅሓፍካ ንዝነብቡ ሰባት። ቅድም ንዓኻ ወይ ንዓኺ ዴሞክራሲ እንታይ እዩ? መልሱ። ሕጂ ኣነ ኸዓ ንዓኻ ክመልሰልካ እታ ሕቶ። ንዓኻ ዴሞክራሲ እንታይ እዩ? ዴሞክራሲ፣ ኣነ ብስፍሕ ዝበለ መልክዑ እየ ክርድኦ ዝፍትን። ዴሞክራሲ ህዝባዊ ምምሕዳር ማለት እዩ። ህዝባዊ ምምሕዳር ኣብ ዝተፈላለየ ፅፍሕታት ዝኽፈል ኮይኑ፣ በብደረጅኡ ንህዝቢ ንኸተገልግል ትጥቀመሉ መስርሕ እዩ። ሕጂ ዴሞክራሲ ኣን ኤንድ ኣይኮነን ወይ ከዓ ናይ መወዳእታ ነገር ኣይኮነን። ዴሞክራሲ is ፕሮሰስ፣ መስርሕ እዩ። ሕጂ ሓደ ሓደ ግዜ ሰባት ዴሞክራሲ ክብሉ ከለዉ ከምዚ ጥንሲ ኣሎ፣ ጥንሲ የለን ክትብል ትኽእል። ከምኡ ገይሮም ዝርድኡ ኣለዉ። ከምኡ ዝበሃል ነገር የለን። ዴሞክራሲ ጥንሲ ዘይሕረስ ጥንሲ እዩ። ንዘለኣለም ዝቕፅል እንዳዓበየ ዝኸይድ እዩ። ሕጂ ኣነ ብከምኡ ክትርድኦ ዝሓሸ በሃሊ እየ። ካብኡ ናብኡ ሽዑ እቲ ዴሞክራሲ እውን፣ ንኣብነት ኣብቲ መፅሓፍ ክትንትኖ ከለኹ፣ ህዝባዊ ምምሕዳር ማለት ምዃኑ፣ ብዛዕባ ውፅኢት ኣይኮነን። ውፅኢት፣ ፍትሒ ውፅኢት እዩ። ማዕርነት ውፅኢት እዩ። ክዕቀን ዝኽእል ነገር እዩ። ክትዕቅኖ ትኽእል ነገር። ዴሞክራሲ ግን ከምኡ ኣይኮነን። ዴሞክራሲ ነቲ ፍትሒ ንኸተረጋግፅ ዝሕግዘካ መስርሕ እዩ። ማዕርነት ንኸተረጋግፅ ዴሞክራሲ ከም መስርሕ ክትጥቀመሉ ትኽእል ኢኻ። እምበር ከምዚ ነብሱ ዝኸኣለ፣ ክትመዝኖ ትኽእል ነገር ኣይኮነን ኢለ በሃለ ኣነ ዝገልፆ። ኦኬ፣ ሕጂ ኣብ ኤርትራ ዴሞክራሲ የለን ዝብሉ ኣለዉ። ኣብ ኤርትራ ዴሞክራሲ ኣሎ ዝብሉ ኣለዉ። ሕጂ ብዛዕባ እቲ ኣሎን የለን መበሊ ዝመፅእ ነገራት ኣብዚ መፅሓፍካ ኣዝዩ ሰፊሕ ሸነኹ፣ ምስ ዝተፈላለየ ናይ ዳታ ኣቕርቦቱ ቀሪቡ ኣሎ። ሕጂ እዚ ኣብዚ ዘሎ ኣብሪህካዮ ዘለኻ፣ ምናልባት ንደሓን ናይ ንባብ ልምዲ ዘለዎ ንዓቕሊ፣ ዋላ ንስኻ እውን ከምኡ ኢልካ ኣለኻ፣ ደሓን ትዕዝብቲ ጥራይ ክወስዶ ዝኽእል ሰብ ኣሎ ገለ። ሕጂ ምናልባት ኣብ ትዕዝብቲ ጥራይ ከዓ እንተሪኢኻዮ ኩሉ ከተንብቦን እቲ ትዕዝብቲ ጥራይ ክትወስድን ከዓ ፅብብ ይብለካ ማለት እዩ። ግን ብቕልል ዝበለ መንገዲ ሕጂ ንበሃሃል ስለ ዘለና፣ ብኸመይ ክትገልፆ ትኽእል ነቲ እንታይ መስለኪ፣ እቲ ዴሞክራሲ ዘይብሉ ሃገር ኣብ ዓለም የለን።